Orion TV. Orion TV. ሰላም ክቡራት ተኸታተልቲ መደባት ሙራሄል ቲቪ ቻነል፣ ንሎሚ ምስ ስነጥበኛ ስዒድ ብርሃን ኢና ክንዕልል። ዕላልና ኸኣ ኣብ ከረን እዩ ክኸውን፣ ምኽንያቱ ስዒድ ኣብ ከረን ተወሊዱ፣ ኣብ ከረን እዩ ዓብዩ። ዕላልና ብኸረን ኢና ክንጅምሮ። ብኸረን ጀሚርና ኣብ ስቱድዮ እውን ኣብ ኣስመራ ኣለና። ቅድም ግን በቲ ናይ ከረን ክንጅምር ስለ ዘለና ንኸረን ንኸይድ ኣለና። ዘለናዮ ቦታ ኸኣ ኣብ ተከሌዛን እዩ። ከመይ ኣሎ ጉዕዞ? ጽቡቕ ኣሎ። እሞ ንቐጽል ዶ? ያው። እሞ ተዓዘብትና እውን ምሳና ቀጽሉ ኢኹም ጉዕዞና። ሕራይ ክቡራት ተኸታተልትና፣ ሕጂ ዒላ በርዕድ ሕሊፍ ኢልና ኣብ ከባቢ ሩባ ዓንሰባ ኢና ዘለና። ንከረን ቀሪብና ኢና። ከም መኽፈቲ ዕላልና ኸኣ፣ ስዒድ ከመይ ኣሎ ጉዕዞ? ወላሂ ማሻላህ ብጣዕሚ ጽቡቕ ኣሎ። ሕራይ ስዒድ ሓወይ፣ መእተዊ ዕላል ክኾነና፣ ንከረን፣ ህዝቢ ከረን ከመይ ኢኻ ትገልጾ? ፈለማ ኤፍሬም ሓወይ፣ ነዚ ዕድመ ዘቕረብካለይ ከመስግነካ ደሊ። ብምቕጻል፣ ከረን፣ ህዝቢ ከረን፣ ከም ኩሉ ህዝቢ ኤርትራ ማለት እየ፣ እወ። ኣመና ተቐባሊ ጋሻ እዩ። እወ። ሕብረ ብሄራት ኣሎ፣ ቋንቋታት፣ ዝተፈላለዩ ቋንቋታት ኣሎ። ኣብ መንጎ መታሕትን ከበሳን ኢና ዘለና። እወ። ቆላ ታሽሙ እዩ ኩነታት ኣየር። ጽቡቕ እዩ ኩነታት ኣየር ናቱ። እቲ ህዝቢ ድማ፣ ከም ዝበልኩኻ፣ ነንሕድሕዱ ዝተሓላለ ህዝቢ እዩ። እስላማይ ክሳናይ፣ ኣብ ዒድ እቲ እስላማይ፣ ክርስትያን ሓዉ መጾ ምስኡ ውዕል፣ ኣብ ኣውደ ኣመት ድማ፣ እቶም እስላም ናብቶም ኣሕዋትና ከይድና ምስኦም ንውዕል። ደስ ዘብል፣ ተፈታዊ ባህሪ ኣሎ ህዝቢ ከተማ ከረን። እንደገና ዓዲ ፍሩታ እዩ። ኣብቲ ከባቢኡ ዓንሰባ ኣሎ፣ ማንጉስ፣ ኣራንሺ፣ ዘይቱን፣ ለሚን። እዚ፣ ዝኾነ ወዲ ከረን ብኸምኡ ዝዓበየ እዩ። በለስ እውን ካብ ገለ ብገለ ይመጽእ ኣብ እዋን ክረምቲ ማለት እዩ። ሶ፣ ጥዕምቲ ከተማ እያ፣ ከተማ ከረን። ያ፣ እዋ። በላ፣ ጽቡቕ። ክንደይ ዓመት ኢኻ ኣብ ከረን ተቐሚጥካ? ወላሂ፣ ክንደይ ዓመት ኢኻ ካብ ከረን ወጻኢ ተቐሚጥካ እንተበልካኒ ሓይሽ። ምኽንያቱ እዋ። ካብ ዝውለድ ኣብ ከረን እየ። ኣብ ከረን። ኣብ ከረን እየ፣ ኣብ ከረን ዓብየ፣ ኣብ ከረን ተወሊደ። እዋ። ካልእ እንታይ ኣሎ መሲልካ ኣሎ? ብስራሕ ገለ እንተዘይኮነ፣ ሕጂ ኣብዚ እዋን እዚ ቁሩብ ኣብ ኣስመራ ታሽሙ እገብር ኣለኹ፣ ብስራሕ ምሽ ኣለካ፣ ቦታ ስርሐይ ኣስመራ እዩ። እምበር ኣብ ከረን እዩ ዝበዝሐ ታሽሙ እዩ። ኩሉ ህይወትካ ያ፣ ኣብ ከረን። ከረን እዩ። እወ፣ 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 እወ። ዝበዝሐ ዕድሜኻ ኣብ ከረን ኢኻ ኣሕሊፍካዮ? ያ፣ እወ። ጽቡቕ። ድወሓደ እዩ ካብ ከረን ወጺኻ። ያ፣ እወ። እሞ እስኪ ሕራይ፣ እቲ ናይ ህጻንነት ግዜኻ ኣብ ከረን፣ ከምኡ እውን ክትጉብዝ እንከለኻ፣ እቲ ናይ ጉብዝና፣ ናይ እቲ ውዑይ ዕድመ ድበሃል፣ ያ፣ እወ፣ እስኪ ፋይር ኤጅ፣ ካብቲ እወ። ትዝክሮ ወይ ከኣ ገለ ካብቲ ደሕለፍካዮ። ወላሂ ኤፍሬም ሓወይ፣ እዚ ኣብቲ ንእሽተይ ከለኹ፣ ዝበዝሐ ወዲ ከረን ኩዕሾ ጻወት ገለ፣ ደሓን እየ ኩዕሾ ገርመካ፣ ታሽሙ ናተይ። ህጻት ናይ ኩዕሾ። እርኢ። ወይ ድማ ቦርታ ኸውን፣ ቦርታ ብዙሕ ዘይጻወት እዩ። ኦ፣ ባርቴለ። ቦርቴለ። ኦ፣ ኦ። ይዝከረኒ ንኣሽቱ ከለና፣ ያኒ፣ ኩዕሶ ከምዚ ሕጂ ዘይኮነ፣ ትዝክሮ ትኸውን ምናልባት ከም ታሽሙ፣ ያኒ ናይ ጨርቂ። ናይ ጨርቂ። እዚ ፌሳል ትእክብ፣ ዳሕራይ ገመድ ጌርካ ትኣስራ፣ ጨርቂ ጌርካ ትሰፍያ፣ ገለ ዓይነት ታሽሙ እያ። እንድሕሪ ጽቡቕ ትኮን ደሊኻ ከዓኒ፣ እስፒኞ ትገብረላ ማእከላ፣ ተማም ጌራ ትነጥር ማለት እዩ። እዛ ሕጂ ዓባይ ኩዕሶ እያ። ከምዚታት ታሽሙ፣ ኣነ ገዛውተይ ዝዓበኹሉ ዳሓሸል ስለ ዝኾነ ከዓ ጥቓ ላልምባ እዩ። ላልምባ ዝበሃል ጎቦ ኣሎ። ኣብኡ ንኸይድ ኢና፣ ንወፍር ኣብኡ። እንታይ ደስ ዘብል ታሽሙ እየ ሓሊፈ ኣብቲ እዋን ንእስነት። ኣብቲ ጉብዝና ዝበልካዮ ድማ ኣብ ሃመመተኤ እየ ነይረ ሽዑ። ኣብቲ ፋየር ኤጅ ናተይ ዕድመ ማለት እዩ። ሃመመተኤ ዝተፈላለየ ኮርሳት ከምዚ ስካውት በሎ፣ ካራተ፣ ገለ ገለ ኣብኡ እናተማሃርኩ እየ ዓብየ። ኣብቲ ናይ ሃመመተኤ ማለት እዩ። እታ ፋየር ኤጅ ሲ እቲኣ ናይ ውዕይቲ ዕድመ ኣብ ሃመመተኤ ኣላጊሰ ሓሊፈያ። ኣይተረዳእክዋን። ካብ ወፃእ እንተዝኸውን ነይሩ ምናልባት ኣብ ካልእ ታሽሙ ምፀናሕኩ ነይረ ብላነ። እስኪ ውዒ ነይርካ ወይ እንታይ? ወላሂ ነይርካ? ኣነ ሕጂ እዚ ንእሽተይ ከለኹ ውዑይ ነይርካ ይብሉኒ። ውዑይ ፈጊኡ፣ ተፈጊኡ ገለ ምሻለካ ኣብ ሰሙን ከም ዓይነት። ሓቂ ትፍጋእ ነይርካ፣ ትፍጋእ ነይርካ። ዳርጋ ሒባ እዩ። ሓደ ፈጊእካ ድሕሪ ጸኒሑ፣ ድሕሪ ክደይ ትመለስ ኣለካ። ትነኽሳ። ከምኡ ነይሩ እቲ ህይወት ናተይ። ዳሕራይ ኣልሓምዱሊላህ ምስ ዓበና ገለ ህድእ ኢልካ፣ I don't know፣ ሕጂ መራ ህዱእ እየ ሕጂ ታሽሙ እዩ። ውዑይ ይኹን። ህዱእ ኢኻ ዘለኻ። ያ፣ ኣዎ፣ ኣዎ፣ ያ፣ ኣዎ። እሞ እስኪ ደሓን ቅድሚ ከረን ምእታውና ሓንቲ ናይ መወዳእታ ሕቶ ክሓተካ። ሕረ። ወዲ ከረን ኢኻ፣ ከረን ኢኻ ዓቢኻ፣ ከምዚ መዘናግዒ ንኾነና። ኣዎ። ንከረን ጋያሻ ኣይኮንካ መጺኻ ኣለኻ። ኣዎ። 100 ናቕፋ ኣብ ጁባኻ ኣላ። ጌሽካ ምስ መጻኻ፣ ልቓሕ ከኣ ዘይፍቀድ እንድሕር ኮይኑ። በታ 100 ናቕፋ ን10 መዓልቲ ቀኒ እንተትበሃል። እንታይ እንታይ ምገዛእኻ? ከመይ ጌርካ 10 መዓልቲ መሕለፍካያ? ንመዓልቲ 10 ቅርሺ እያ ማለት እዩ። ጽቡቕ። ሕጂ ኤፍሬም ሓወይ፣ እዛ ሕቶ፣ ንኸረን ትብል ኣለኻ። እወ፣ ኣብ ከረን፣ ንኸረን። እወ፣ ሕጂ ኣብ ከረን፣ እዛ ሕቶ ምናልባት ኣብዚ፣ ኣብ ሲንጋፖር ተተቐይራ፣ 100 ዶላር ኣለካ ወይ 100 ናቕፋ ኣለካ በለና። ምኽንያቱ ኣብ ከረን ሽምካ 10 መዓልቲ ብዘይ ገንዘብ 10 ዓመት ተገብር ትኽእል ኢኻ። እቲ ህዝቢ ኢለካ እያ። ዓዲ ተጋግየ ኣለኹ። ሓራይ ኣብ ዘይትፈልጥ ዓዲ። ኣዎ፣ ከምኡ ነኒ። ኣብ ዘይትፈልጥ። ካብ ኤርትራ ወጻኢ፣ ያኒ፣ 100 ዶላር። በቃ፣ ኣዎ፣ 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 ኣዎ። እዚ እንታይ ምገበርኩ መሲልካ ኣሎ? ብ100 ዶላር ይቕመጥ ዶ ኾነ? 10 መዓልቲ ኣይኣክልን ናይ። ወደሓን ኣብ ዘይትፈልጦ ከተማ ናይ ኣስመራ፣ ናይ ኤርትራ ንኩን። ሕራይ፣ ሓው። ኣስመራ እውን ብዙሕ ሰብ ኣለካ፣ ኣብ ዘይትፈልጦ ዓዲ ከይድካ ኣለኻ። ብ100 ናቕፋ። ባጽዕ ንኣብነት። ጻሪ። ኣብ ዘይትፈልጣ ከተማ በለኒ። ኣብ ዘይትፈልጣ ከተማ። 100 ናቕፋ ኣለካ በለኒ። 100 ናቕፋ ኣለካ፣ ልቓሕ ኣይፍቀድን። ቀዳማይ ነገር ካብተን 100 ናቕፋ ን10 መዓልቲ እየን ምሽ ኤፍሬም ሓወይ? 10 መዓልቲ። በቃ እንታይ እስኪ ምግዛእ መጀመርታ እንታይ ምግዛእ? እዚ ጋዜጣ ምገዛእኩ፣ ናይ ምንባብ ታሽሙ ኣለኒ። በታ ጋዜጣ ድማ ባናና፣ ርብዒ ኪሎ ምገዛእኩ። ንመዓልቲ እዩ። ሓንቲ ባኒ፣ ክልተ ባኒ ምገበርኩለን፣ ብኣ ጠቕሊለ ገዛይ ከይደ። መንበብካ፣ ምበልካ። ያ። ካልእ ኸ እንታይ ምወሰካ? ምክንያቱ እዚኣ ንሓንቲ መዓልቲ እያ። ንሓንቲ መሕለፍካ እያ እምበር። እወ። ናይ ክሲ ከምኡ እናገበርኩ። ማይ ኣሎ። እወ። ማስቲ ታሽሙ ገበርኩ። መዓልቲ መዓልካ ማለት እዩ። መዋዕልኩ። መዋዕልኩ። I'm sure መዋዕልኩ። ትውዕል ኢኻ? Really? ኣይትምነየልካ ድዩ? ታሽሙ እንድዩ። ከባድ እያ። ክቡራት ተኸታተልቲ፣ ንጓዓዝ ኢና ደልና፣ ቀሪብና ኢና ደልና። እቲ ዝዓበየ መደብና ኣብ ውሽጢ ከረን እዩ። ምሳና ክሳብ መወዳእታ ንጓዓዝ ብሓንሳብ። ሕራይ እሞ ስዒደይ፣ ወዲእና ኢና እቲ ሕቶታት፣ ሕራይ። ግን ከም ዕላል ማለት እስካብ እታ ማኪና ንበጽሕ። መርሓባ፣ ሕራይ። ካብ ከረን ወጺኻ ኣብ ካልእ ዓዲ ዝተቐመጥካሉ ከተማታት ናይ ኤርትራ፣ ንኣብነት ኣስመራ፣ እንታይ ኣጋጢሙካ ፈለጥ? ወይ ኣብቲ መጀመርታ ውጽእ ምስ በልካ ካብ ከረንሲ፣ እስኪ ገለ ትዝክሮ ተዘክሮ እንተሎ? ወላሂ ኤፍሬም ሓወይ ይዝከረኒ፣ ኣብ ተስዓን ገለን እዩ፣ ኣብቲ ፈለማ ናጽነት እዩ። እንዳ ኣባሓጎይ ኣስመራ ኣለዉ፣ ኣኮኣ ነደይ። ኣላህ ይርሓሙ ብዝቐረበ እዋን ኣብ ስዑድያ ተራሒሙ። ኣብ ኣስመራ ንኽመሃር ካብ ከረን ወሲዶምኒ። ንኣስመራ ማለት እዩ። ኣነ ኣተዓባብያይ ኣብ ኣዲ ሓሸል እየ ዓብየ። ኣብኡ መፍቱሕ እዩ፣ ያኒ ማስተር ፕላን ኣይነበሮን። ማስተር ፕላን ዘይብሉ ገዛውቲ ፍቕሪ ኣለዎ። እቲ ማስተር ፕላን እዩ ዘይብሉ ደኣ እምበር፣ ማራ ፍቕሪ ታሽሙ ዘቕንእ ኣለዎ። ኩሉ ብኡ ዘሎ ስድራኻ እዩ፣ ኩሉ ብኡ ዘሎ ሓውኻ እዩ፣ ኩሉ ይግስጸካ፣ ይምህረካ፣ ገለ ኩሎም እዩ። ኣነ ሕጂ ኣብ ከምኡ ገዛውቲ ዝዓበኹ እየ። ኣብ ጽቡቕ ማሕበራዊ ህይወት ያ። ከባቢኻ። ያ፣ እወ። ኣብ ኣስመራ ሕጂ ኣብቲ ጎደና ሓርነት ማእከል ከተማ ይገዝኦም። ኣብ ፓላሶ እዩ። ምጽእ ኢለ ኣብ ፓላሶ ካብቲ ታሽሙ ይኸብደኒ፣ ከቢድኒ። ሰሙን ገይረ ምስ ኣባሓጎይ ኣላህ ይርሓሙ፣ እንዳ እኽሊ ነይርዎ። ምስኡ ኸይድ፣ ምስኡ ምለስ ገለ። ሕጂ እቲ ታሽሙ ናፊቐዮ፣ ክረምቲ እየ ኣሕሊፈዮ፣ ከሕልፎ ለሚደስ ኣብ ከለኹ ክመሃር መደብ ነይርዎም። ሕጂ ንክረምቲ ኢኻ ኣስመራ ደይብካ ነይርካ? ያ፣ እወ። እወ። እቲ ዕረፍቲ ማለት እዩ። እወ። እንደገና ንዑ ለሚደ እቲ ታሽሙስ ንክመሃር እቲ ኣነ በስመራ መደብ ነይሩ። ሕጂ በቃ፣ ያኒ፣ ዝገብሮ ጠፊእኒ። ሓንቲ ሰኣንኩ ናብኡ። ቀበጥበጥ እዮም ዘብሉኒ፣ ዝኾነ ምሽ ኣለካ። ላኪን እታ ሽሙ ስኢነዮ፣ እቲ ምሳይ ዝነበረ፣ እቲ ኢንቫይሮንመንት ከባቢ፣ እቲ ጫቑጫቕ በሎ፣ ገለ ገለ፣ ኩሉ ሙሉ ስኢነዮ። መወዳእታ እንታይ ገለ ገይረስ ናፍቖተይ ናይ ከረን ክበኪ ኣለኒ እየ ሓሲበ፣ ንእሽተይ ነይረ። ሰዓት ነይራትኒ፣ በቲኸያ። ነዛ ሰዓት? እወ። መውጻእ ሕርቃንካ እዩ። እወ፣ በኽየ። እንታይ ኮንካ ኢሎምኒ? ሰዓተይ ተበቲኻ። ካብዛ ጽቡቕ ንገዝኣልካ ኢሎምኒ። ኣይደሊን እየ፣ ልክዕ ካብኣ እየ ዝደሊ። ዳሕራይ ተረዲእዎም፣ ኣነ ናፊቐ ከም ዘለኹ፣ ከረን ከም ዝሕሸኒ። ዳሕራይ ድሕሪ ሰሙን ንኸረን መሊሶምኒ። እምበር ካብ ጎደና ሓርነት? ያ፣ ናብ ጎደና ንእስነት። ናብ ከረን። ኣላለይ ክትወድእኒ ኢኻ ኸ? ሓተካ በቃ፣ ኣይዝክርካን። ሕራይ። ክትሓርቕ እንከለኻ፣ እወ። ወይ እውን ብስራሕ ጸቕጢ ክኸውን ይኽእል። ጭንቀት ክገብረልካ እንከሎ፣ እወ። ጭንቀትካ ብምንታይ ተፍኩሶ? ወይ ናበይ ትኸይድ? ጽቡቕ። እዚ ከም ማንም ሰብ ኣብ ገለ ኣጋጣሚ ሕማቕ ክስምዓኒ ከሎ፣ ክሓርቕ ከለኹ ገለ መለ፣ እስትቕፋር እገብር፣ ያኒ፣ እንታይ ማለት እዩ? እስትቕፋር፣ ያኒ፣ ንረቢ ምሕረት፣ ጸሎት። ጸሎት እገብር። እስትቕፋር፣ ያኒ፣ እስትቕፋር እገብር፣ ነብሰይ ይሕጸብ። ነብስኻ ምሕጻብ ታሽሙ እዩ። ነቲ ዘለካስ ከምኡ ይሓስቦ። ይወጻለይ ከይስምዓኒ። ከምዚ ይገብር፣ ማሻኣላህ። ከምዚ ወይ ናበይ ትኸይድ ከ ትኸዶ ቦታ? ኣስመራ ትትሉ ንኸረን ከም ዝኸዶ ቦታ እንታሽሙ እዩ፣ ምሰለካ እዚ ገሊኡ ሰብ ሕጂ ኣሎ፣ ንኣብነት፣ ሓደ ሓደ ግዜ ሕጂ ኣነ ንባዕለይ እንታይ ይኾን ሓሲበ፣ እንድሕር ደኣ ስራሕ በርቲዕካ ወይ ገለ ወይ ጽቡቕ እንተዘየለኻ፣ ኩሉ ነገር ግድፍ ኣቢልካ ሞባይልካ ዓጺኻ ገለ ናብ ገለ በረኻ እልይ ትብል። ንዓኻ ደስ ዝብለካ ቦታ፣ ንኣብነት ከም ጽምዋ ዘሎ ቦታ ትኸይድ እሞ ቁሩብ ኣብኡ ግዜ ትወስድ፣ ነዊሕ ደይኮነስ። ንኣብነት ገለ ገለ ሰባት ዝገብሩ፣ ኣነ ባዕለይ ብዙሕ ኣይኮንኩን ግን። እወ። ኣነ ሕጂ እንታይ ኢለ ንምሲካ ኤፍሬም ሓወይ፣ እዚ እንታይ ሽሙ እዩ፣ ዝቐንጥጠሉ በንጻሩ ገዛ እዩ፣ ኣብ ገዛይ። ኣብ ገዛ? ያ፣ እወ። ኣብ ዝኾነ ደርጓዕጓዕ ገለ ገለ ውዒለ ኣብ ገዛይ፣ በዓልቲ ቤተይ፣ ደቅኻ? እወ፣ ቡን ጌራ ገለ ተጸኒሓትኒ። ደቀይ ከኣ እቲ ዝነበርክዎ የረስዑኒ። ምሽ ኣለካ ማማይ ኣላ፣ እወ፣ እወ፣ ወደይ ኣሎ ገለ፣ ምስ ሓቆፍካዮም ገለ ታሽሙ ትኸውን። ምሽ ኣለካ ኣብ ካልእ ዓለም እቶኻ። ኣብ ካልእ ዓለም። ያ፣ እወ። ጽቡቕ። ከምዚ። ኣይግበሮ ምስ በዓልቲ ቤትካ ንእሽተይ ትተኸራሪኻ። እኛ ገለ ከምኡ። ሰላማት፣ كيف الحال؟ كيف حالكم؟ ከመይ ትኸውን? تمام؟ شغلك ولا؟ ኤፍሬም ሓወይ፣ እንዳኸድና ከለና ዝኾነ ወዲ ኸረን መገሻ ነይሩ በሎ ገለ፣ ቅድሚ ኸረን ምእታዉ ከም ማዕዶ ጎቦ ላልምባ ምስ ረኣየ ካብዚ ላልምባ ያ፣ ካልኣይ ጎቦ እቲ ነዋይ ሰማያዊ ኮይኑ ዝረኣየና ዘሎ ደስ ዝብሎ ገዝኡ ከም ዝኣተወ ኮይኑ ዝስምዖ ፍሉይ ጠብላሕታ ኣለዋ። ብፍላይ ካብ ደገ ክመፁ ከለዉ ኣዕሩኽትና በሎም ገለ ኣብዚኣ ክበፅሑ ከለዉ ያኒ ገለ ዝስምዖም እቲ ኣብ ቅድሚኦም ዘሎ ስድረኦም መተዓብይቶም ገለስ ስነ ኣእምራዊ ይረኣዮም ኮይኑ ይስምዓኒ። ኣነ ከዓ ካብ ኣስመራ ክመፅእ ከለኹ እቲ ጎቦ ላልምባ ከም ማዕዶ ምስ ረኣኽዎ ደስ ይብለኒ። ደስ ይብለካ። ከረን ኣቱ ኣለኹ ገለ በል። በንጻሩ ከዓ እንታይ ኣሎ ኤፍሬም ሓወይ? ከረን ቀንዮም ስድረኦም ደገ ክኸዱ ከለዉ ምድፍናቕ ኣሎ ኣብ መንገዲ ዝኾነ ገለ ንሱ ከዓ ይረኣየኒ። ኢንሻላህ ግዜ ሰላም ኮይኑ ከዓ ኩሉ ኢንሻላህ ያኒ ኩሉ ብሓንሳብ ክነብር ከዓ ምንዮተይ ይገልጽ ማለት እዩ ኢንሻላህ። ከምዚ ምሻሎ ዝኾነ ወዲ ኣስመራ ውፅእ ምስ በለ ካብ ኣስመራ እወ። ከምዚ ብዙሕ ነገር ዝገደፈ ኮይኑ እዩ ዝስምዖ። እናፍቓ። ያ። ልክዕ ኣብቲ ኣስመራ ምፅእ ምስ በለ ከዓ ከምዚ እፎይታ ዝስምዖ ማለት እዩ። ያ፣ ያ፣ እወ። ዝዓበኻሉ ከተማ ኩሉ ግዜ እወ። ባፅዕ፣ ዋላ መንደፈራ ክኸውን ይኽእል፣ ሰንዓፈ፣ ደቀምሓረ፣ ዝኾነ ቦታ ክኸውን ይኽእል። ሳሕ። ዝኾነ ወዲ እቲ ከባቢ ከምዚ ክትገልፆ ዝፀናሕካ፣ ያ። መገሻ ድዩ ዋላ ስደት ድዩ ፀኒሑ ክምለስ እንከሎ ልክዕ ትብሎ እኮ ሓሊፉ እቱ ክብል ከሎ ኩሉ እወ፣ ናቱ እወ። ጥራሕ ኣሎ። ያ፣ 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 እወ። ብኸምኡ ኢና ተሽም ጌርና ያ። እሞ ክቡራት ተኸታተልቲ ከረን በፂሕና ኣለና። ኣይትፈለዩና። ይቕበላላ ኣለዋ። ያ ኤፍሬም፣ ኣብዚ ገዛውቲ እዛ ወል ኣብ ከረን ሕለት ሱዳን ይበሃል። ሕለት ሱዳን ይበሃል እዚ ገዛውቲ ኣብ ከረን ማለት እዩ። እዚ ከዓ ክፋልካ ምርቋንያ ይበሃል። ሕጂ ኣብዚ ካንሾለ ተወሊደ ኣነ ኣብዚ ገዛ። ያ፣ እዋ፣ እዋ። ድሮ ተዓጽዩ ኣሎ፣ ሰብ የብሉን። ሰብ የለን፣ ሰብ የለን ኣብዚ። ያ፣ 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 እዋ፣ ኣብዚ ዓብየ፣ እዋ። كيف الحال كلكم؟ ذكريات انسر ولا تقبل علقو؟ هلا مرحبا. ሕራይ ስዒድ ሓወይ፣ ንስኻ ነዴኻ ሓደ ኢኻ። ሕጂ ኣተዓባብያኻ ከመይ እዩ? ጽቡቕ ታሽሙ እዩ ኤፍሬም ሓወይ። ከም ዝበልኩ ኣብዚ ካንሾለ ተወሊደ፣ ኣብዚ ከዓ እንዳ ኣቦይ መሓመድ ስዒድ ዝበሃሉ ኣብዚ ዓብየ። ያኒ ኣብዚ ክጻወት ኣብዚ ከዓ ዓቢ ነይረ ማለት እዩ። ኣብኡ ጻወት ነይረ ኣብዚ ማለት እዩ። ማሻኣላህ ጽቡቕ ታሽሙ ኣሕሊፈ። ኣደይ ስራሕ ኮላ ንዓይ ክትዕቢ ኣብዚ ትገፈ ነይራ። ኣብዚ ማሻኣላህ ምስኦም ዓብየ ኣብዚ። ያኒ ክጻወት ገለ ቀትሪ ኣብዚ ጸንሓ ዳሕራይ ምሸት ትወስደኒ ገለ ማለት እዩ። ሕጂ እቲ ንእሽተይ ከለኹ ልክዕ እዩ ሓደ እየ ነደይ። ሓደ ክብለካ ከለኹ ቅድመይ ሓንቲ ነይራ፣ ኣጋጣሚ ተጎዲኣ። ድሕረይ እውን ሓንቲ ነይራ፣ ተጎዲኣ ማለት እዩ። ኣነ ብህይወት ዘለኹ፣ ያ፣ እዋ። ብዝኾነ እዚ ኣደይ ንዓይ ክትዕቢ ብዙሕ እያ ጽዒራ። ዕድላታ፣ ንእስነታ በሎ ኩሉ ኣወፍያ። ሓደ ከም ሓሙስ ዘይኮነስ ሓደ ክንዲ ሽሕ ንክኾነላ ኣዕብያትኒ። ወኢንሻኣላህ ክንዲ ሽሕ ክኾነላ ከዓ እምነ። ኣሜን። ኣጆኻ። ሕጂ እቲ ኣተዓባብያኻ ከመይ ነይሩ? እቲ ናይቲ ፋሚሊ ስታይል ከመይ ነይሩ? ብዛዕባ እቲ መጽሓፍ፣ ብዛዕባ ገለ ክትቅጽለለይ ኢለ። ኩሉ ንዓይ ኣልሓምዱሊላህ ኣደይ ክንዲ ኣደይ፣ ክንዲ ሓወይ፣ ክንዲ ሓፍተይ፣ ክንዲ ኣቦይ፣ ክንዲ ኩሉ ኮይና ኣዕብያትኒ። ሕጂ ከርተት ነይሩ ኣብቲ፣ ኣነ ግና ኣይርድኣኒ ነበረን። ዳሕራይ ምስ ዓበኹ እየ ኣስተማቒረዮ። ዝጎደለኒ ነበረን። ማሻኣላህ ተባረከላህ። ኣብዚ ሩባ እዚ ሹጋለትኒ ዝበሃል እዚ ኣብ ዝኾነ ታሽሙ ይሽየጥ እዩ። ካብዚ ገዚኣ ተምጻለይ ገለ ገለ ነይሩ ታሽሙ። ካብዚ ዳሕራይ ኣብቲ ክራይ ገዛ እንድዩ፣ ዓለም ክራይ ገዛ እያ ብዓባያ። ካብኡ ናብኡ ከዓ ኣብቲ ክራይ ገዛ ከዓ ንነብር ምሽ ኣለካ። ናብ ካልእ ገዛውቲ ኣዳ ሓሸል ዝበሃል ገዛውቲ ኣብኡ ኢና ከድና ማለት እዩ። ኣብቲ ፈለማ ናጽነት ሽዑ ዝከረኒ፣ ተጋደልቲ ክኣትዉ ከለዉ ሃሳስ ዝኽሪ ኣለኒ። ጀብጀባት ጽቡቕ ቁመና ዘለዎም ካላሽን ዝሓዙ ገለ ይዝክር። ኣብዚ ክትኩሱ ከለዉ ናይ ናጽነት ገለ ሃሳስ ታሽሙ ኣለኒ። ከምዚ ይመስል ታሽሙ ናተይ። ጽቡቕ። ኣተዓባብያኻ ኸ? ኣብ ኣተዓባብያኻ ክንኣቱ ብዛዕባ እንድሕር ደኣ መብዛሕትኡ ግዜ ኣዴታት መብዛሕትኡ ኣብ ኣዋና ዝኾነ ጸገም ተጋጢሞም ወይ እቶም ኣቦታት ገዲፎም እንተኸይዶም ወይ እንተ ደኣ ፍታ ኮይኑ እተን ኣደን ክንዲ ኣቦን ክንዲ ኣደን ኮይነን ዘዕብያኻ። እቲ ሓላፍነት ዝስከሞ እየን። ናይ ብሓቂ ተሰኪመን ከኣ ኣብ ሓደ ደረጃ የብጽሖ እየን። እንጂ ክብርን ሞገስን ንግበአን እዩ። ማዕረ ማዕረ እዩ። እንጂ እቲ ናይ ትምህርቲ ግዜኻ ከመይ ይከታተለካ ዶ ነይራ? እቲ ጽልዋታት ናይ ኣደ ንኣብነት ኣብቲ ዝምባለ ናይ ስነ ጥበብ ክኸውን ይኽእል እዩ፣ ኣብ ምንባብ ክኸውን ኣብኡ ኸ? ክገርመካ ኤፍሬም ሓወይ፣ ኣደይሲ ምህርቲ እያ ክብል ኣይክእልን እየ። ምህርቲ ማለትሲ ከምዚ ቀለም ቀመስ ገለ ዘይኮነሲ፣ ያኒ ክሳብ ራብዓይ ክፍሊ፣ ሳልሳይ ክፍሊ ተማሂራ እያ። ከምዚ ትፍርምን እያ፣ ምሽ ኣለካ? ቁሩብ ሽማ ጽሕፋ እያ። ከም ዝበልኩኻ ተኸናኺና ኣዕብያትኒ። ንእሽተይ ከለኹ ጋዜጣ ተምጻለይ ነይራ። ብንእሽተይ፣ ንኣብነትሲ፣ ምስ ኣብቲ ዋጋታት ናይ ታሽሙ ክነግረካ ናይ ፍሩታ፣ ማንጉስ ዝኸበረ እዩ፣ ኣራንሺ ትሕቲ እዩ፣ ዘይቱን ከኣ ትሕት ዝበለ እዩ። እወ፣ ካብቲ ዘይቱን ሒዛ ገዚኣ ክትመጽእ ኮላ፣ እንኮላይ ጋዜጣ ምጽኣላ ማለት እዩ። ጋዜጣ ሕጂ ብንእሽተይ ጀሚረ። እዚ ቤት ትምህርቲ ኩሉ ግዜ ትመጽእ ነይራ፣ ክትከታተለኒ፣ ከመይ ኣሎ ወደይ፣ እንታይ በጺሑ ኣሎ፣ እንታይ ጎዲሉ፣ ገለ። ጽቡቕ ምክትታል ትገብረለይ ነይራ ማለት እዩ። ያ፣ እወ፣ እወ። ሕጅስ እቲ ምንባብ እውን ካባይ ኢኻ ወሪስካዮ? ምንባብ ኣደይ እያ ሰረት ኣትሒዛትኒ ክብለካ ክእል። ምኽንያቱ ጽንጽዋይ ትነግረኒ ክድቅስ ከለኹ፣ ጋዜጣ ትህበኒ፣ ቀስ ኢለ ታሽሙ ገብር። ቀደም ቆላሕታ ዝበሃላ ነይረን ናይ ህፃናት መፅሓፍቲ። ኩለን ተምፃለይ ነይራ። ተራ ናይ ኣደ እዩ ኣብቲ ናይ ምንባብ ፅልዋ ዝገበረትለይ ማለት እዩ። እዋ። ብፍሉይ ትዝክሮ ነገር ተሎ ኣብቲ ናይ ኣደን ውሉድን? እወ፣ እዝክር። ሓደ ግዜ ኣደ ሓሸል ምስ ቀየርና ማለት እዩ። ቀያሕ ብሽክለታ ዘላትኒ ኮይኑ ይስምዓኒ ነይሩ፣ ንእሽተይ ከለኹ። BMX። እወ፣ ኣይነበረትንን። እወ፣ ኣብ ርእስኻ። እወ። ሕጂ እንድሕር ነፊዕካ ኣጆኻ፣ ቀያሕ ብሽክለታ ክገዝኣልካ እያ ትብለኒ ነይራ። ኮን ደኾን ገዚኣ ኣብዚ ቀደም ዝነበርናዮ ገዛ ኣብኡ ዶ ትህሉ? ክሳዕ እቲ በዚ መጽእ ነይረ እዝክር። ኣይወነንኳን። እወ፣ ግን ድገዛእትልካ እዩ ድመስለካ። መስለኒ ነይሩ። ካልእ ትገዛለይ ትኽእል እያ። ግናሲ ንሓንሳእ ሓደ ቆልዓ እንድሕሪ ረቢሹ ወይ ገለ እንድሕሪ ኮይኑስ ትቀባጠረሉ፣ ኣጆኻ ከም ዝገብረልካ ከምኡ ትብል ነይራ። ቀያሕ ብሽክለታ ስነ ኣእምራዊ እታ BMX ነይራ፣ ኣብ ርእሰይ ነይራ። ንበኽሮ ወዲ ካብ ገዚአሉ። ክሳብ ክንደይ ከም ተሐጉስ ከኣ ሽዑ ርእየያ። ምሻላካ? ከምዚ። ጽቡቕ። እስኪ ናብቲ ሞያኻ ከኣ ክንከይድ። ምውሳእ መዓዝ ኢኻ ጀሚርካዮ? ወላሂ ምውሳእ እዚ ልክዕ ብልክዕ ያኒ ናይ ቤት ትምህርቲ ገለ ገለ ነይሩ እንድዩ። ቁሩብ ያኒ እዚ ቅርጺ ዘለዎ ምውሳእሲ ኣብ ሃመተኤ 2003 እየ ጀሚረዮ። ኣብ ኣበይ ቦታ? ኣብ ከረን? ኣብ ከረን ሃመተኤ፣ ግራንድ ሆቴል ዝበሃል ኣሎ ኣዳራሽ ናይ ሃመተኤ። ኣብኡ ጀሚረ። ኦኬ፣ ጉድ። ብኸመይ ኣቲኻ ነቲ ምውሳእ? እንታይ ነይሩ ምሲካ ኣሎ? ኮርስ ገለ ነይሩ። ኣብ ዝኾነ ኮርስ ምስ ተምሃርካ ነንሕድካ ትላለ ዶ? ከምዚ ንገብር ገለ ትበሃል። ሃመተኤ ኸዓ ከምዚ ባይታ ፈጥረልካ እዩ፣ ናይ ጉጅለታት፣ ናይ ደርፊ በሎ፣ ናይ ተዋስኦ ገለ። ከምኡ ተባሂልና ጉጅለ ኣዳል ትብል ኣስሙ ጌርና። ሽዑ ኣብቲ ናይ መመረቕታ ኣብ ከረን ሆቴል ኣዳራሽ ኣሎ፣ ኣብኡ ኢና ነርና ማለት እዩ። ኣብኡ ምርኢት ነይሩ። ከምዚ ክብለካ ከለኹ ግና ሃንደራ ኢለ ኣብቲ ስቴጅ መጽየ፣ እዚ ዲቕ ዝበለ ተዋሳኣይ ኮይነ እብለካ ኣለኹን። ኮራስ እየ ነይረ፣ ከም ማንም ታሽሙ ብኮራስ እየ ጀሚረ። ዳሕራይ እዩ ቀስ ብቐስ ናብ ታሽሙ ኣትየ፣ ፖርሽን ክቡኒ ገለ ገለ እምበር ኣብ ከምዚ እየ ጀሚረ እብለካ እኽእል። ኦኬ፣ ጽቡቕ። እታ መጀመርታ ዝሰራሕካ ድራማ ዝክራ? ወላሂ ናይ ዳርጋ 20 ዓመት እዩ። እዋ። እዝክረ። እዝክረ። እንታይ? ኦኬ። ሓሊማ ትብል። ሓሊማ። እዋ። ኣበይ ቦታ ኢኻ ተዋሲእካ? ንሳ ኣብ እቲ ናይ መመረቕታ ገለ ሓሊፉ ኣሎ። እዋ። ኣብ ግራንድ ሆቴል እዩ። ሽዑ ዝከረኒ እቶም ጉጅለ ኣዳል ንበሃል ሸሞንተ ድራማን ኮሜዲን ጌርና። ንሓደ ዕዱም ሰብ ሸሞንተ ድራማን ኮሜዲን ክትርእዮ። ንሓደ ሰብ ኢኹም ኣሪኹም? ኖ፣ ኖ፣ ባህላይቲ ንዕዱማት። ኣሃ፣ ንሓደ። ዕዱምሲ ቁሩብ ከቢድ እዩ፣ ኖ? እዋ። ሸሞንተ፣ እ? እዋ። ምናልባት ተጠርኒፈን ሓንቲ ክኾና ክእላ ነይረን ክኾና ብጣዕምና ማለት እዩ። እዋ። ንሕና ግና ንመጽእ ንውድእ፣ ሕጂ ከዓኒ ከምዚ ትብል ድራማ ሒዝና መጺእና ንብሎም። እዋ። ንባዕሉ ሒዝና ኢልና ኣብኡ። እዋ፣ ሸሞንተ ድራማ። ኣብ መወዳእታ ምናልባት ሸሞንተ ሰባት ተሪፎም ክኾኑ ይኽእሉ፣ እቶም ተዓዘብቲ ማለት እዩ። ብዙሓት ነይሮም። እዋ። ሽወይ ሓደ ድራማ ሓደ ሰብ። ማለት ብዙሓት ነይሮም። ዳሕራይ ሸሞንተ ሰባት ተሪፎም። በዚሕዎም። ብጣዕሚ ጽቡቅ ስራሕ። ኣዎ። Orion TV.